ጥዕና ይሃበለይ ክቡራትን ክቡራን ተኸታተልቲ ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘ ቀሪበ ኣለኹ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ንዓኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዚ ዩቱብ ቻናል ሰብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክንሓልፍ ከለና ብቐዳምነት ሎሚ ለይቲ ኢራን ሓያል ዝኾነ ሚሳይል ከም ዝተኮሰት ተሰሚዑ ኣሎ። ናይ ኣሜሪካ ጦር ኣብ ገማግም ባሕሪ ኢራን ናይ ድሮን መተኮሲ ቦታታት ልዑል ዝኾነ ናይ ኣየር ደብዳብ ምክያዱ ስዒቡ፣ ኢራን ድማ ብምላሹ ኣብ ናይ ኣሜሪካ ወታደራዊ መዓስከራት ብፍላይ ኣብ ባህሬንን ኩዌትን ሓያል ዝኾነ ናይ ሚሳይል ተኹሲ ገይራ ኣላ። እዚ ስዒቡ ናይ ባህሬን ኩዌትን ናይ ኣየር ምክልኻል እውን ርእሰን ንምክልኻል ጻዕሪ ክገብራ ሓዲረን። ኣሰካፊ ዝኾነ ለይቲ ከም ዘሕለፋ ናይ መራኸቢ ብዙሃን ጸብጻባት ይሕብሩ ኣለዉ። ናይ ኣሜሪካ ማእኸላይ እዚ ሴንትኮም ከምኡ እውን ናይ ኢራን መንግስቲ ህጹጽ መግለጺ ኣውጺኦም ኣለዉ። ናይ ባህሬን ኩዌትን ሚኒስተር ምክልኻል እውን ብተመሳሳሊ ሎሚ ለይቲ መግለጺ ኣውጺኦም እዮም። ውጥረት ዓሪዱሉ ዝሓደረ ማእኸላይ ምብራቕ ከመይ ሓደረ ብዝርዝር ከስማዕኩም እየ። በቲ ሓደ ወገን ናይ እስራኤል ቀዳማይ ሚኒስተር ቤንያሚን ኔታንያሁ ልዑል ውጥረት ውሽጢ ከም ዝርከቡ ተገሊጹ። ኣክሲዮስ ዝተባህለ ናይ ዜና ወኪል ብዛዕባ ትራምፕ ኔታንያሁን ዝምልከቱ ዘውጽኦ ሰፊሕን ትንተና ዘለዎ ጸብጻብ እውን ከስማዕኩም እየ። በቲ ሓደ ወገን ድማ ክቡራት ሰማዕትና ናይ ዓረብ ሃገራት ብፍላይ ድማ ኣሜሪካ ኣብቲ ዞባ ልዑል ተስፋ ምቑራጻ የርእዮም ከም ዘሎ፣ ብፍላይ ድማ ናይ ሆርሙዝ መተሓላለፊ ካብዚ ንደሓር ከም ቀደም ክምለስ እዩ ዝብል ተስፍኦም እናተጸንቀቐ ምምጽኡ ኩሎም ናብ ፕላን ቢ ገጾም የምርሑ ከም ዘለዉ ተመልኪቱ ኣሎ። ፕላን ቢኦም ድማ ናይ ዓረብ ሃገራት እውን ይኹን ናይ ኣሜሪካ ንሆርሙዝ ክትኽእል እያ ዝብልዎ መተሓላለፊ ናይ ሕቡራት ዓረብ ኤሚሬትስ ፋጀራ ወደብ እዩ ከም ኣማራጺ ዝርእይዎ ዘለዉ። ኣብዚ ጉዳይ እዚ ዝተሰምዐ ሰበር ሓበሬታ ከስማዕኩም እየ። ካልኦት እውን ብርክት ዝበሉ ሰበር ሓበሬታታት ከስማዕኩም እየ። ዝርዝሩ ብሓባር ንከታተሎ። ብመጀመርታ ኣብ ማእኸላይ ምብራቕ ባህሬንን ንኩዌትን ብናይ ኢራን ሚሳይላት ክውቃዓ ዝሓደራ ክኾና ከለዋ፣ ብተመሳሳሊ ኢራን እውን ብናይ ኣሜሪካ ሚሳይላት ሎሚ መዓልቲ ከም እተሃረመት ተሰሚዑ ኣሎ። ናይ ዩናይትድ ስቴትስ ማእኸላይ እዝ ሴንትኮም ናይ ኢራን እስላማዊ ሰውራዊ ዘብ ጦርን ሎሚ ለይቲ ብዘውጽኦ ተኸታታሊ መግለጽታት መሰረት፣ ኣብ ዝሓለፉ ሰዓታት ውሽጢ ኣብ ስትራቴጂካዊ ናይ ሆርሙዝ መተሓላለፊ ባሕርን ኣብ ጎረባብቲ ሃገራት ወሽመጥን ተራእዩ ዘይፈልጥ ናይ ሓይሊ ሚዛንን ውግእን ከም ዝተኻየደ ተገሊጹ ኣሎ። ናይ ኣሜሪካ ምክልኻል ሚኒስተር ከም ዝሓበሮ እንተኾይኑ፣ ናይ ኢራን ጦር ኣብ ሆርሙዝ መተሓላለፊ ኣብ ዝንቀሳቐሳ ዓለም ለኸ ናይ ንግዲ መርከባት ቅኑዕን ህጹጽን ስግኣትን ደቂነን ዘለዋ ዝበለን ኣርባዕተ ኣጥፋእቲ ድሮናት ናብቲ መተሓላለፊ ኣብ ዝነጠረሉ እዋን እዩ። ናይ ኣሜሪካ ጦር ንድሮናት ሙሉእ ብሙሉእ ናይ ኣየር ልዕሊ ሃሪመ ኣለኹ ክብል ሎሚ ለይቲ ዘፍለጠ ዩናይትድ ስቴትስ፣ እዚ ስጉምቲ ርእሰ ምክልኻል ወታደራዊ እዩ ክትብል ዳግም ዝጸውዐቶ ክኸውን ከሎ፣ ብኡ ንብኡ ድማ ኣብ ደቡባዊ ኢራን ገማግም ባሕሪ ዝርከቡ ጎርክ ዝተባህለ ኣብ ቄም ደሴት ዝርከብ ናይ ኢራን ገማግም ባሕሪ ናይ ስለላ ራዳር መደበራትን ድሮን መተኮስታትን ሓያል ናይ ኣየር ደብዳብ ሎሚ ለይቲ ኣሜሪካ ፈጺማ ኣላ። ነዚ ናይ ኣሜሪካ መጥቃዕቲ ስዒቡ ናይ ኢራን እስላማዊ ሰውራዊ ዘብ IRGC ኣብ ማሕበራዊ ምትእስሳር ገጹ ብዝሃቦ መግለጺ፣ ንናይ ኣሜሪካ መጥቃዕቲ ስጉምቲ ቅልጡፍን ሓያልን ዝኾነ ምላሽ ከም ዝሃበ ሎሚ ለይቲ ህጹጽ መግለጺ ኣውጺኡ ኣሎ። ናይ ኢራን ሰውራዊ ዘብ ጦር ናይ ኣየር ዘመናዊ ባላስቲክ ሚሳይላትን ብምጥቃም ኣብቲ ዞባ ዝርከቡ ናይ ጸላኢ ወታደራዊ መዓስከራት ዒላማ ከም ዝገበረ ናይ ኢራን መንግስታዊ ናይ ዜና ወኪል ዝኾነ ታስኒም ከም ዝገለጾ እንተኾይኑ ድማ፣ ናይ ኢራን ሚሳይላት መጥቃዕቲ ዘነጸረ ኣብ ኩዌት ውሽጢ ኣብ ዝርከቡ ክልተ ናይ ኣሜሪካ ወታደራዊ ናይ ኣየር መዕረፍታትን ኣብ ባህሬን ዝርከቡ ናይ ኣሜሪካ ባሕሪ ሓይልን ሓምሻይ እዝ ዋና መተሓባባሪ ቤት ጽሕፈትን ከም ዝኾነ ኣፍሊጡ ኣሎ። እዚ ናይ ሎሚ ለይቲ መጠነ ሰፊሕ መጥቃዕቲ ስዒቡ ኣብ ኩዌትን ባህሬንን ልዑል ናይ ድሕነት ስግኣትን ድንጋጸን ሓዲሩ ዘሎ ክኸውን ከሎ፣ ናይ ባህሬን ውሽጣዊ ጉዳይ ሚኒስተር ኣብ ማሕበራዊ ምትእስሳር ኤክሱ ብዘውጽኦ ህጹጽ መግለጺ፣ ኣብታ ሃገር ዝርከቡ ናይ ሃንደበታዊ ሓደጋ መጠንቀቕታታት ሳይረናት ኩሎም ከም ዝጨደሩ ገሊጹ። ዜጋታት ነበርትን ሙሉእ ብሙሉእ ክረጋግኡን ኣብ ጥቕኦም ናብ ዝርከብ እሙን ናይ ፈንጂ መዕቆቢ ብቕልጣፈ ከምርሑን ጻውዒት ኣቕሪቡ። ብተመሳሳሊ ኣብ ኩዌት እውን ናይ ኩዌት ጦር ሓይልታት እታ ሃገር ዘረጋገጸ ናይ ሚሳይላት ድሮናትን መጥቃዕትን ምክልኻል ክበሃል ናይ ኩዌት ኣየር ምክልኻል ስርዓታት ሙሉእ ብሙሉእ ከም ዘዋፈረ ኣፍሊጡ። ህዝቢ ናይ ጸጥታ ኣካላትን ብዘውጽእዎ ናይ ድሕነት መምርሕታትን ብጥብቅን ብቐረባን ክከታተልዎ እውን ህጹጽ ትእዛዝ ሂቡ ኣሎ። ናይ ኳታር ናይ ዜና ወኪል ኣውታር ኣልጀዚራ ብቐጥታ ከም ዘመሓላለፎ እንተኾይኑ፣ ኣብ ኩዌት ሰማይ ናይ ሚሳይላት ድሮናትን ምፍሻል ብለይቲ ሙሉእ ክካየዱ ከም ዝሓደሩ ዘመልከተ ክኸውን ከሎ፣ ብሃንደበት ሓደጋ መጠንቀቕታታት ሳይረናት እውን ብልዑል ኩነታት ኣብ ኩዌትን ባህሬንን ውሽጢ ክስማዕ ከም ዝሓደሩ ገሊጹ ኣሎ። ኣብዚ ሰዓት ግና ሳይረናት ስቕ ኢሎም ዘለዉ ክኾኑ ከለዉ፣ ኩነታት እውን ናብ ምርግጋእ ዝተመለሰ ይመስሉ ኢሎም። ናይ ኣሜሪካ ማእኸላይ እዝ ሴንትኮም ብወገኑ ብዘውጽኦ መግለጺ፣ ኢራን ናይ ኩዌትን ባህሬንን ኣንፈት ሸውዓተ ናይ ባላስቲክ ሚሳይላት ኣከታቲላ ክትትኩስ ክትኸውን ከላ፣ ብቕድም ገማግም መሰረት ሽዱሽተ ሚሳይላት ብኣሜሪካ ብመሓዙታ ናይ ኣየር ምክልኻል ስርዓት ኣፈሺልናዮም ኣለና ክብሉ ገሊጹ ኣሎ። እቲ ሻውዓይ ሚሳይል ድማ ዝተደለየሉ ቦታ ከይበጽሐ ፈሺሉ እዩ ክብሉ እዩ ዘፍለጠ ሴንትኮም። ኣብዚ እዋን እውን ኣብ ኣሜሪካ ወታደራዊ ናይ ጦር መዓስከራት ብዝበጽሐ ዝኾነ ዓይነት ጉድኣት የለን ክብሉ እዩ ዝነጸጎ ሴንትኮም። ኣብ ባህሬን ዝርከቡ ሓምሻይ ናይ ባሕሪ ሓይሊ እዝ ዋና ቤት ጽሕፈት ተሃሪሙ እዩ ብምባል ብናይ ኢራን ወገን ዝውረ ፈጺሙ ሓሶት እዩ ክብል ኣስተባሂሉ ኣሎ። ኣብዚ ሰሙን እዚ መጀመርታ ናይ ኢራን ድሮናትን ኣብ ኩዌትን ዋና ዓለም ለኻዊ መዕርፎ ነፈርቲ ጣብያ ብዝገበርዎ ሓያል መጥቃዕቲ ናይ ሓደ ሰብ ህይወት ከም ዝሓለፈ ብደርዘናት ዝቑጸሩ ሰባት ከም ዝሞቱ ይፍለጥ። እዚ ስዒቡ ሕጂ እውን ወታደራዊ መጥቃዕትታት ዝቐጸሉ ክኾኑ ከለዉ ምናልባት እውን ኣብ ኣሜሪካ እንታይ ዓይነት ጉድኣት ዝበጽሕ ዝብል ንግሆ ሎሚ ሙሉእ መዓልቲ ኣብ ኩዌት ወይ ካብ ባህሬን ወገን ክግለጽ እዩ ተባሂሉ ከም ዝጽበ እውን ተመልኪቱ ኣሎ። ኢራን ሎሚ ለይቲ ብዘውጽአቶ መግለጺ ኩሉ እዋን እውን ዝዛረብዎ መረጋገጺን ሓደ እዩ። ናይ ማእኸላይ ምብራቕ ዓረብ ሃገራት ኩለን ምስ ኣሜሪካ ዝተሓባበራ እየን። ኣብ ግዝኣት ናይ ጦር መዓስከራት ኣሜሪካ ንኢራን ንመጥቃዕቲ ኣብ ትደልየሉ ኩሉ እዋን ሰብ ኣልቦ ነፈርቲ እውን ይኹን ተዋጋእቲ ነፈርቲ ዝለዓላ ኣብዚኣተን ናይ ዓረብ ሃገራት እዩ። ስለዚ ድማ ናይ ዓረብ ሃገራት ንኣሜሪካ ምዕቓብ ደው ኣቢለን ኣብ ኢራን ንዝበጽሕ መጥቃዕቲ እምቢ እንተዘይለን ንዝግበር ነፍሲ ወከፍ መጥቃዕቲ ኢራን ናይ ዓረብ ሃገራት መሻርኽቲ ብምዃን ብቐጥታ ናይ ዓረብ ሃገራት ከም እተሃረሙ ሎሚ ለይቲ ዳግም ኣፍሊጣ ኣላ። ናይ ኳታር ኣልጀዚራ ናይ ዜና ወኪል ንኢራን ኣመልኪቱ ብዘውጽኦ ሰፊሕ ትንተና ድማ ኣብ ኢራን ውሽጢ ውሽጣዊ ዝግበር ቅልውላውን ተፈጢሩ ኣሎ ክብል የንብብ። ብኣልጀዚራ ርእይቶኦም ዝሃቡ ኣብ ናይ ኢራን ጉዳይ ልዑል ተመራማሪ ዝኾኑ ኣሌክስ ቫንታክ ኣብዚ እዋን ኣብ ናይ ኢራን ፖለቲካዊ መዋቕር ውሽጢ እቲ ናይ ሓቂ ውሳነ ናይ ምሃብ ስልጣን ኣብ ፕሬዚዳንት መስዑድ ፔዜሽኪያንን ኣብ ሲቪል መራሕቲ ኢድ ኣይኮነን ብምባል ገሊጾም። ሙሉእ ብሙሉእ ኣብ ናይ ኢራን እስላማዊ ሰውራዊ ዘብ ጦር ላዕለዋይ ኣመራርሓታት ብዝተወሰነ መልክዑ ድማ ኣብቲ ላዕለዋይ መራሒ ሙጅታባ ካሚኒ ኢድ ከም ዝወደቐ የርድኡ። ቫንታክ ከም ዝበልዎ እንተኾይኑ IRGC ሕጂ ብቓላት ብጭርሖታትን ጥራይ ክውሰን ኣይኽእልን። ኣብቲ ሃገር ዘሎ ናይ ኢኮኖሚ ፖለቲካውን ቅልውላውን ኣሰካፊ ብምዃኑን ኣብ ህዝቢ መሰረታዊ ድሌታት እንተዘይማሊኡ ህዝቢ ዳግም ናብ ኣደባባይ ምውፅኡ ዘይተርፍ ብምዃኑ ወታደራዊ ክፍሊ መሬት ዝረአ ውፅኢት ከም ዝምዝገብን ልዑል ናይ ውሽጢ ዓዲ ጸቕጢ እናበረኸሉ ከም ዝርከብን ኣመልኪቶም ኣለዉ። በቲ ሓደ ወገን ናይ ኢራን ላዕለዋይ መራሒ ልዑል ኣማኻሪ ናይ ቀደም ናይ IRGC ዋና ኣዛዚ ሞሰን ሬዝ ንCNN ናይ ዜና ወኪል ኣብ ዝሃብዎ ቃለ መሕተት እቲ ዝበሃል ኩሉ ሓሶት እዩ፣ ኩሉ እዋን ብዛዕባ ኢራን ብኣሜሪካ መራኸቢ ብዙሃንን ዝንገር ትንተና ሓሶት ከም ዝኾነ ክትሓስቡ ይግባእ ክብሉ ኣስተባሂሎም። ዩናይትድ ስቴትስን ኣብ ኢራን ናይ እትበጽሖ ዘላ ወታደራዊ ትንኮሳ እትቕጽል እንተኾይና ሎሚ እውን ንብል ኣለና ባዕላ ናብ ዘይትወጽኦ ዓሚቕ ጭቃ ውሽጢ ኣሜሪካ ባዕላ ከም ትኣቱ ቁጸርዎ እውን ኢሎም። ኣሜሪካውያን ናይ ድርድር ዋጋ ካብ ናይ ኲናት ዋጋ ኣዝዩ ዝተሓተ ምዃኑ ብግቡእ ይፈልጡ እዮም። ዳግም ወታደራዊ ስጉምቲ ዝመርጹ እንተኾይኖም ሕጂ እውን ናብታ ጸልማት መወዳእታ ዘይብሉ መተሓላለፊ ኮሪደር ውሽጢ ከም ዝኣትዉ እዩ ዝቑጸር። ትራምፕ መዓልታዊ ዝወስድዎ ናይ ሸለልትነት ስጉምቲ እውን ኣሜሪካ ከኽስሩን ኣሜሪካ ረብሓ ናብ ዘይብሉ ዓዘቕቲ ከእትውዋ ከም ዘለዉ እዩ ዝዛረቡ ዘለዉ። ረዛ ወሲኾም ከም ዝበልዎ ኲናት እገዳን ኣብ ኢራን ዝቕጽል እንተኾይኑ ኢራን እውን ነቲ ግጭት ካብቲ ዞባ ወጻኢ ከም እተስፍሖ ገሊጾም። ኲናት እቲ ከባባን እንተቐጺሉ ናይ ግጭት መልክዑ ምድራዊ ኣቀማምጥኡ ካብቲ ዞባ እውን ሓሊፉ ክሳብ ህንዲ ውቅያኖስ፣ ቀይሕ ባሕርን ባብኤል መንደብ መተሓላለፊ ሜዲትራንያን ባሕሪ ከምኡ እውን ካብኡ ሓሊፉ ክነብጽሖ ኢና፣ ምኽንያቱ ንሕና ኢራናውያን ኢና ኢሎም። እዚ ድማ ንዩናይትድ ስቴትስ ኣዝዩ ኣሰካፊ መዘዝን ዘምጽእን እዩ ኢሎም። ኣማኻሪ ፕሬዚዳንት ዶናልድ ትራምፕ ኣብ መንጎ ክልቲአን ሃገራት ዝግበር ዲፕሎማስያዊ ርክብ ዋና ዕንቅፋት እዮም ክብሉ ወቒሶም። ትራምፕ ኩሉ እዋን ዘይኮነን ዝተሓተተ ቋንቋ ይዛረቡ፣ እዚ ናቶም ኣካይዳ ክኸውን ይኽእል እዩ፣ ነገር ግና ምስ ኢራን ብዝተተሓሓዘ እዚ ስልቲ ፈጺሙ ኣይሰርሐሎምን እዩ፣ ንሳቶም ብውልቂ ክዛረቡ ኣለዎም ኢሎም። ኣብ መንጎ ክልቲኦም ወገናት ልዑል ዝኾነ ናይ ዘይምትእምማን ሕጽረት ምህላው ዝጠቐሱ ናይ ኢራን ናይ ጦር ላዕለዋይ በዓል ስልጣን ረዛኢ፣ ትራምፕ ናይ ኢራን ዝተኣገዱ ንብረታት ብህጹጽ ክሰዱ ዘይምስዳዶም ከም ትሑት ናይ ቁም ነገር መፈተኒ ገይሮም ከም ዘይርእይዎን ገሊጾም። ብዛዕባ ኒኩሌር መደብ እውን ክዛረቡ ከለዉ ኢራን ብዓለም ለኻዊ ሕግታትን ኣብ ናይ ኒኩሌር ዘይምስፋሕን ስምምዕ NPT መሰረት እናሰርሐት ምህላዋ ጠቒሶም። ትራምፕ ግና ነቲ ናይ 2015 ታሪኻዊ ስምምዕ ዝቐደዱ ብምዃኖምን ኣብኣቶም ፈጺሙ እምነት ከም ዘይብሎምን ኣብዚ እዋን እውን ብዛዕባ ኒኩሌር ጉዳይ ዝኾነ ዓይነት ድርድር ከም ዘይህሉን ኣስሚሮም ተዛሪቦም። ትራምፕ ምስ ናይ ኢራን መራሒ ክገብርዎ ስለ ዝኽእሉ ኣኼባ ምስ ተሓተቱ እውን እዚ ፈጺሙ ኣይኸውንን ክብሉ ውድቂ ገይሮምዎ። ኣብ ሆርሙዝ መተሓላለፊ ንዝሓልፉ መርከባት ዝሕተቱ ናይ ከባቢ ዕቀባን ምስግጋርን ታሪፍን ክፍሊትን ኣመልኪቶም እቲ መተሓላለፊ ናይ ኢራን ኦመንን ብምዃኑ ክፍሊት ክትረክብ ከም ዘለዋ ንኣሜሪካ ነቲ ዞባ ኣብ ሓደጋ የውድቕ ምህላው እውን ብዝርዝር ንመራኸቢ ብዙሃን ተዛሪቦም። እዚ ከምዚ ኢሉ እናሃለወ ናይ እስራኤል ቀዳማይ ሚኒስትር ቤንያሚን ኔታንያሁ ልዑል ውጥረት ውሽጢ ምህላዎም ኣክሲዮስ ናይ ዜና ወኪል ገሊጹ። ናይ እስራኤል ቀዳማይ ሚኒስትር ቤንያሚን ኔታንያሁ ኣብ ሊባኖስ ኢራንን ዘለዎም ወታደራዊ ስትራቴጂካዊ ሙሉእ ብሙሉእ ብኣሜሪካ ፕሬዚዳንት ዶናልድ ትራምፕ ድሌት ዝተመስረተ ምዃኑ ኣብ መንጎ ክልቲኦም መራሕቲ ዓብዪ ናይ ፖለቲካ ውጥረት ከም ዝፈጠረን ኩነታት ሕጂ እውን ይኹን ኣሜሪካ እውን ብወገኖም ልዑል ጸቕጢ ውሽጢ ከም ዘእተዎምን ኣክሲዮን ገሊጹ። ናይ ኣሜሪካ ዜና ዝኾነ ናይ ዜና ኣውታር ኣክሲዮን ናይ ዜና ወኪል ሎሚ ለይቲ ብዘውፅኦ ሰፊሕ ትንተና ከም ዝበሎ እንተኾይኑ፣ ትራምፕ ብዘሕለፍናዮ ንቡር ሶኒ ዕለታት ኔታንያሁ ብተሪር ቃላትን ዝጨደርሎም ምዃኑ ኣዘኻኺሩ። ኣብ ቤሩት ዝተኣቀደ መጥቃዕቲ ብህጹጽ ደው ክብል ትእዛዝ ምሃቦምን ይፍለጥ። ናይ ኣሜሪካ ሰብ ስልጣናት ከም ዝበልዎ እንተኾይኑ፣ ትራምፕ ነቲ ኩነታት ብህጹጽ ደው ከብልዎ ከለዉ፣ ኔታንያሁ ግና ብዝመጽእ ጥቅምቲ ወርሒ ካብ ዝተኻየደ ናይ እስራኤል መረጻ ቅድሚ ሕጂ ኣብ ሓማስ፣ ኣብ ሂዝቦላን ኣብ ኢራንን ዝኣተውዎ ቃል ብዘይ ምኽባሮምን ምኽንያት ነቲ ኲናት ናይ ምቕጻል ድሌት ኣለዎም ኢሎም። እዚ ከምዚ ኢሉ እናሃለወ፣ ፕሬዚዳንት ዶናልድ ትራምፕ ንናይ ኣሜሪካ ኤንቢሲ ኒውስ ብዝሃብዎ ቃለ መሕተት እውን ኢራን ዝኸፈትዎ ኲናት ናብ ሳልሳይ ወርሑ ምእታዉ ገሊጾም። ናይ ኲናት መስርሕ ኣዝዩ ብቕልጣፈ እናሰጎመ ምዃኑ ተዛሪቦም። ትራምፕ ክዛረቡ ከለዉ፣ ኣነ ብጣዕሚ ቅልጡፍ ስጉምቲ እየ ዝወስድ ዘለኹ፣ ሕጂ ገና ኣብ ሳልሳይ ወርሒ እየ ዝርከብ። ናይ ቬትናም ኲናት እኮ 19 ዓመታት ወዲኡ እዩ፣ ኣነ ግና ኣብ ሳልሳይ ወርሒ እየ ብምባል ምኽልካሎም ኣይርሳዕን። ትራምፕ ወሲኾም እውን ምስ ኢራን ስምምዕ ንምብጻሕን ከም ዝተሰጋገሩ ጠቒሶም። ኢራናውያን ካብዚ ቀደም ምስ ኣሜሪካ ድኹማት መራሕቲ ይደራደሩ ስለ ዝነበሩ፣ ሕጂ ዘሎ ድልዱል ከም ናተይ መራሒ መርገጺ ከም ዝኸበዶምን ንምርኣይ ይከኣል ክብሉ ባዕሎም ክነኣዱ ተሰሚዖም። ካብቲ ቃለ መሕተት ድሕሪኡ እውን ኣብ ዊስኮንሲን ዝተኻየደ ዙር መኣዲ ዘተ፣ ትራምፕ ኣብቲ ምድላው እዋን ዝነበረ ሓያል ዝናብ ምኽንያት ከም ዝተናደዱ ገሊጾም። ነቲ ናይ ዜና ኣውታር ኤንቢሲ ናይ ሓሶት ዜና ኣቕራቢ ክብሉ ወቒሶሞ። ፕሬዚዳንት ትራምፕ ብዛዕባ ናይ ተኹሲ ጠጠው ምባልን ስምምዕ ትርጉምን ምስ ተሓተቱ፣ ኣብ ማእከላይ ምብራቕ ዘሎ ሓቂ ዝተፈለየ ምዃኑ ብምጥቃስ፣ ኣብቲ ወገን ዓለም ተኹሲ ጠጠው ብምባል ማለት ዝተመጠነን ብዝለዘበ መልክዕን ምትኳስ ማለት እዩ ክብሉ ዝሃብዎ ዘይተለመደ ፍትሒ ናይ ዞባ ዲፕሎማስያዊ ልዑል ውጥረት ኣልዒሉ ኣሎ። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።